ሰላም ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት። ኣብ ማእኸላይ ምብራቕ ዝተሰምዐ ሰበር ሓበሬታ ኣሎ። ኣሜሪካ መጥቃዕታ እናዓበየ ኣብ ዝኸደሉ ኣብ ገማግም ባሕሪ ኢራን ከባቢ ሆርሞዝ ተወሲኑ ዝነበረ መጥቃዕቲ ሎሚ መልክዑ ብምቕያር ርእሰ ከተማ ኢራን ዝኾነት ቴህራን ሓዊሱ ሓያል ደብዳብ ተፈጺሙ ኣሎ። ኢራን እውን ብተመሳሳሊ ኣብ ዮርዳኖስ፣ ኩዌትን ባህሬንን ሓያል መጥቃዕቲ ትፍጽም ኣላ። እቲ ወታደራዊ ውጥረት ብዝለዓለ ኩነታት እናገደደ ናብ ርእሰ ከተማ በጺሑ ኣሎ። ኢራን እቲ መጥቃዕቲ እናቐጸለ ብምዃኑ ካብዚ ግጭት ዝተርፍ ናይ ማእኸላይ ምብራቕ ሃገር ኣይክህሉን እዩ ክትብል ብዝርዝር ኣፍሊጣ። ብኻሊእ ወገን ኢራን ካብ ሕጂ ንደሓር ምስ ኣሜሪካ ዝግበር ምንም ዓይነት ድርድር ከምዘየለ ብምእዋጅ ሙሉእ ብሙሉእ ናብ ኲናት ከምዝኣተወት ገሊጻ። ናይ ኢራን ፓርላማ ሙሉእ ድምጺ ከምዘጽደቖ ምስ ኣሜሪካ ተገይሩ ዝነበረ ስምምዕነት ኩሉ ውድቂ ብምግባር ኩሉ ነገር ናብ ግንባር ኲናት ከምዘምርሕ ኣዊጁ ኣሎ። ብተወሳኺ እውን ዝተዓጸወ ሆርሙዝ ጥራይ ከይኣኸለ ካብ ሕጂ ንደሓር መተሓላለፊ ቀይሕ ባሕሪ ዝኾነ ባብኤል መንደብ እውን ከም እተዓጽዎ ኢራን ገሊጻ። እተን ናይ ዓረብ ሃገራት ብኸቢድ ድንጋጸ ውሽጢ ኮይነን መግለጽታት የውጽኣ ኣለዋ። ነቲ ብኢራን ዝተተኮሰ ናይ ሚሳይልን ድሮናትን መጥቃዕቲ ንምኽሻፍ የጽዕራ ከም ዘለዋ ይገልጻ ኣለዋ። በቲ ካሊእ ሸነኽ ናይ ኣሜሪካ ፕሬዚዳንት ዶናልድ ትራምፕ ብዝሃብዎ ቀጥታዊ ትእዛዝ መሰረት ዝተፈላለያ ናይ ኢራን ደሴታት ብኸቢድ ኩነታት ክህረማ ጸኒሐን እየን። ትራምፕ ቅድሚ ሰሙናት ኣብ መራኸቢ ሓፋሽ ብዝሃብዎ መደረ ነተን ናይ ኢራን ደሴታት ወሪርና ክንሕዘን ኢና ኢሎም ነይሮም። ነዚ ስዒቡ እምበኣር ኣሜሪካ ኣብ ዝቕጽሉ መዓልታት ነዘን ደሴታት ብእግረኛ ሰራዊት ናይ ምውራር ትልሚ ኣለዋ ድዩ? ተንተንቲ ከ እንታይ ይብሉ? ዝርዝር ሓበሬታ ከቕርበልኩም እየ። ክሳብ መወዳእታ ምሳይ ጽንሑ። ኣብ መንጎ ኣሜሪካን ኢራንን ዳግም ዝተወልዐ ኲናት ሎሚ መልክዑ ብምቕያር ሎሚ ለይቲ ንርእሲ ከተማ ኢራንን ቴህራን ብኸቢድ ፈንጂታት ከናውጽ ሓዲሩ። ብንግሆኡ ድማ ኢራን ናይ ሕነ ምፍዳይ ስጉምቲ ኣብ ልዕሊ ሃገራት ማእኸላይ ምብራቕ ምውሳድ ቀጺላቶ ኣላ። ኣብ መንጎ ሕቡራት መንግስታት ኣሜሪካ፣ እስላማዊት ሪፐብሊክ ኢራን ዝተወልዐ ወታደራዊ ግጭት ናብ ሓደገኛ ምዕራፍ ከም ዝበጽሐ ዘርእዩ ሓበሬታታት ይውሕዙ ኣለዉ። ኣብ ወሽመጥ ባሕሪ ሆርሙዝ፣ ደቡባዊ ገማግም ባሕርን ጥራይ ተወሲኑ ዝነበረ ናይ ኣሜሪካ ናይ ፈንጂ መጥቃዕቲ፣ ሕጂ ግና ርእሲ ከተማ ቴህራን ሓዊሱ ናብ ማእኸላይ ምድራዊ ክፋል እታ ሃገር ሰፊሑ ሓዲሩ ኣሎ። ብተመሳሳሊ ግዜ ናይ ኢራን ሰራዊት ኣብ ኩዌት፣ ዮርዳኖስን ባህሬንን ኣብ ዝርከቡ ናይ ኣሜሪካ ስልታዊ መዓስከራት ሰፊሕ ናይ ሚሳይል ድሮናትን መጥቃዕቲ ክስንዝሩ ጀሚሮም ኣለዉ። ናይ ኢራን መንግስታዊ ክፋል መንግስታዊ መራኸቢ ሓፋሽ ሎሚ ለይቲ ኣብ ዘውጽእዎ ሰበር ዜና፣ ኣብ ቴህራን ዝተፈላለያ ከተማታት ዘለዉ ናይ ኣየር ምክልኻል ስርዓታት ምስ ናይ ኣሜሪካ መጥቃዕትታት ክዋግኡ ከም ዝሓደሩን ብዙሕ ፍንጀራታት ከም ዝተሰምዐን ጸብጺቦም ኣለዉ። ናይ ኢራን ፋርስ ዜና ወኪል ከም ዝሓበሮ፣ ናይ ኢራን ኣየር ምክልኻል ስርዓታት ነተን ናይ ኣሜሪካ ናይ ስለላ ምክትታል ነፈርቲ ንምውቃዕን ብህጹጽ ናብ ስራሕ ኣትዮም ክጽዕሩ ሓዲሮም እዮም። ብተመሳሳሊ ምስ ናይ ኢራን እስላማዊ ሰውራዊ ጋርድ፣ IRGC፣ ጥቡቕ ቁርጸኝነት ዘለዎም ታስኒም ዜና ወኪል፣ እቲ ናይ ኣየር ምክልኻል ሚሳይላት ኣብ ምብራቓዊ ምዕራባዊ ቴህራን ብንጥፈት ክትኩስ ከም ዝሓደረ ገሊጹ። ሓደ ኣብ ቴህራን ዝነብር ነባሪ ንዓለም ለኻዊ ዜና ወኪል CNN ኣብ ዝሃቦ ሓበሬታ፣ ብናይ ከባቢኦም ኣቆጻጽራ ሰዓት ካብ ለይቲ ሰዓት 7 ጀሚሩ ብሰንኪ ዝተሰምዐ ተኸታታሊ ፍንጀራታት ብድንጋጸ ካብ ድቃሱ ከም ዝነቕሐ ገሊጹ። እዚ ኣብ ልዕሊ ርእሰ ከተማ ዝተፈጸመ ወታደራዊ መጥቃዕቲ ዝመጸ ናይ ሕቡራት መንግስታት ኣሜሪካ ፕሬዚዳንት ዶናልድ ትራምፕ ኣብ ልዕሊ ኢራን ጀሚርናዮ ወታደራዊ ዘመተ ንምስፋሕ ዘለዎ ኣማራጽታት ይግምግም ኣለኹ ካብ ዝብሉ ሰዓታት ጸኒሑ እዩ። CNN ነቲ ኩነታት ብቐረባ ዝፈልጡ ሰባት ጠቒሱ ከም ጸብጸቦ፣ ኣሜሪካ ቅድሚ ሕጂ ትገብሮ ዝነበረት መጥቃዕቲ መብዛሕትኡ ካብቶም ንሑቲ ደገፍቲ ዝኾኑ ደቡባዊ ዞባታት ኢራን ዝዓለመ እኳ እንተነበረ፣ ሕጂ ግና ነታ ርእሲ ከተማ ቴህራን እውን ክትድብድብ ሓዲራ እያ። ብተወሳኺ እታ ስልታዊት ወደባዊት ከተማ ዝኾነት ባንደር ዓባስ እውን ተሃሪማ እያ። ናይ ኢራን መንግስታዊ ብሮድካስት IRIB ከም ዝሓበሮ፣ ኣብ ደቡብ ምብራቕ ኢራን ኣብ እትርከብ ኣሻቫድ ከተማ ዝርከብ ንህጻናትን ሕሙማትን መንሽሮ ካንሰርን ፍሉይ ሕክምና ዝህብ ሻሂድ ባህር ሆስፒታል ብሰንኪ ዝተፈጸመ ናይ ኣየር መጥቃዕቲ ሓያል ሓደጋ ተደቂንዎ ኣሎ። ካብ ናይ ኣሜሪካ ነፈርቲ ዝተተኮሰ ሓደ ኣዕናዊ ሚሳይል ጥቓ እቲ ሆስፒታል ብምውዳቑ፣ እቶም ህጻናት፣ ቤተሰቦምን ሓኻይምን ብኸቢድ ተሸቢሮም እዮም። ሓደ ሰራሕተኛ እቲ ሆስፒታል ንናይ ኢራን ዜና ወኪል ክዛረብ ከሎ፣ እዚኦም ሕሙማት፣ ኣዝዮም ድኹማትን መብዛሕትኦም ኣብ ከቢድ ናይ ካንሰር ኩነታት ዝርከቡ ህጻናት እዮም። እቲ ኣብ ጥቓና ዝወደቐ መጥቃዕቲ ሓያል ካብ ምዃኑ ዝተለዓለ፣ እቶም ብኦክስጅንን መተንፈሲ መሳርሕታትን ዝነበሩ ሕሙማት እውን ከይተረፈ ከቢድ ጉድኣት በጺሕዎም ኣሎ ኢሉ። ብሰንኪ እቲ ሓያል ፍንጀራ ናይቲ ሆስፒታል መስኮታት ሙሉእ ብሙሉእ ተሰባቢሩ እዩ። ኣዴታት ንደቀን ሓቒፈን ክሃድማ ተራእየን ኣለዋ። ናይ ሆስፒታል ዳይሬክተር ጠቒሱ። ኤሬና ከም ጸብጸቦ ብጠቕላላ 21 ሕሙማት ህጻናት ብህጹጽ ናብ ካሊእ ቦታ ክጓዓዙ ተገይሮም ኣለዉ። ናይ ኩዚ ግዝኣት ናይ ጸጥታ ሕጊ መኽበሪ ምክትል ኣመሓዳሪ ቫሌት ሃያቲ ንIRIB ከም ዝገለጾ፣ እቲ ናይ ኣሜሪካ ሚሳይላት መጥቃዕቲ ኣብ ጥቕኡ ኣብ ዝርከብ ሲቪል መንበሪ ኣባይቲ እውን ከቢድ ዕንወት ኣብጺሑ ኣሎ። እዚ ጸብጻብ ዝወጸ ናይ ኣሜሪካ ማእኸላይ እዝ ሴትኮም ኣብ ልዕሊ ኢራን ሓድሽ ናይ ኣየር መጥቃዕቲ ከም ጀመረ ምሸት ካብ ዝገለጸ ጸኒሑ እዩ። ሴትኮም ኣብ ዘውጽኦ መግለጺ፣ ምስቲ ኢራን ንወሽመጥ ሆርሞዝ ንምቁጽጻር ትገብሮ ዘላ ፈተነታት ተተሓሒዞም ዘለዉ ወታደራዊ መዋቕራት፣ ገማግም ባሕሪ ምክልኻል ጣብያታትን ናይ ድሮን ሚሳይላት ጣብያታትን ንወቅዕ ኣለና ኢሉ ኣረጋጊጹ። ፕሬዚዳንት ትራምፕ እዚ መጥቃዕቲ ንመዓልታት ክቕጽል ምዃኑ ገሊጹ ኣሎ። በቲ ናይ ኣሜሪካ መጥቃዕቲ ዝተቖጥዑ ናይ ኢራን ሃገራዊ ሰራዊት ናይ እስላማዊ ሰውራዊ ጋርድ IRGC ኣብ ልዕሊ እቶም ኣብቲ ዞባ ዝርከቡ ናይ ኣሜሪካ ስልታዊ መዓስከራት ዝተዋሃደ ናይ ሚሳይል ድሮናት መጥቃዕቲ ምጅማሮም ብግህዶ ኣዊጁ ኣሎ። እቲ ሰውራዊ ጋርድ ንግሆ ኣብ ዘውጽኦ መግለጺ፣ እቲ ሕነ ናይ ምፍዳይ ስጉምቲ ነቶም ኣሜሪካ መጥቃዕቲ ንምፍጻም እትጥቀመሎም ዘላ ወታደራዊ መሳለጥያታት ጥራይ ዝዓለመ እኳ እንተኾነ፣ ኣብ ዝቕጽል ግና ምስ ኣሜሪካ ኣብ ዝተሓባበራ ሃገራት ማእኸላይ ምብራቕ ዘለዋ ከተማታት እውን እቲ መጥቃዕቲ ክቕጽል ምዃኑ ኣጠንቂቑ ኣሎ። IRGC ብሓባር ብምዃን ኦፕሬሽን 2 ካብ መበል ሸሞንተ ምዕራፍ መጥቃዕቱ ኣብ ልዕሊ እቲ ኣብ ኩዌት ዝርከብ ናይ ኣሜሪካ ሰራዊት መዓስከር ከም ዝፈጸመ ገሊጹ። እቲ መጥቃዕቲ ኣብ ኩዌት ዝርከብ ዓሊ ኣል ሳሌም ናይ ኣየር ሓይሊ መዓስከር ንዝርከብ ናይ ኣሜሪካ ፓትሪዮት ሚሳይላት ምክልኻል ራዳር ዝዓለመ እዩ ነይሩ። ብተወሳኺ እውን ወታደራዊ ኣሜሪካ ብብዝሒ ኣብ ዝእከበሉ ማእኸል ናይ ባላስቲክ ሚሳይላት ድሮንን መጥቃዕቲ ከም ዘውረደ ኣፍሊጡ። እቲ ሰውራዊ ጋርድ ንህዝቢ ኩዌት ኣብ ዘመሓላለፎ ህጹጽ ሰበር ሓበሬታ፣ ኣሜሪካ ንሉዓላዊ መሬት ኩዌት ተጠቒማ ኣብ ልዕሊ ኢራን ዘይሕጋዊ መጥቃዕቲ ትገብር ብምህላዋ፣ ህዝቢ ኩዌት እስላማዊ ግዴትኡ ብምውጻእ ነዞም ናይ ኣሜሪካ ሓይልታት ካብ ሃገሩ ከውጽኦምን ታሪኻዊ ክብሩ ክሕሉን እንተዘይኮይኑ ግና ካብ መጥቃዕትታት ኢራን ዝድሕን ከም ዘየለ ኣጠንቂቑ። ብተመሳሳሊ ኩነታት ናይ ኢራን እስላማዊ ሪፐብሊክ ሃገራዊ ሰራዊት ኣብ ዮርዳኖስ ኣብ ዝርከብ ናይ ኣሜሪካ መዓስከር ኦፕሬሽን ዝተሰየመ መበል ትሽዓተ ምዕራፍ ናይ ድሮን መጥቃዕቲ ከም ዝፈጸመ ኣረጋጊጹ። ፋርስ ኒውስ ከም ጸብጸቦ፣ ናይ ኢራን ጦር ኣጥፋእቲ ካሚካዜ ድሮናትን ብምጥቃም ነቲ ኣብ ዮርዳኖስ ዝርከብ ሙፋቕ ሳልቲ ወይ ድማ ኣዝራቅ ናይ ኣየር ሓይሊ መዓስከር ራዳርን ኮሙኒኬሽንን መኽዘን ነዳድን ብጽኑዕ ከም ዝሃረመ ገሊጹ። ናይ ኢራን ሰራዊት ነዚ መዓስከር እዚ ንኣሜሪካ ኣዝዩ ወሳኒ ማእኸል እዝን ቁጽጽርን ከም ዝነበረ ብምግላጽ፣ ሕጂ ግና ኣዕኒናዮ ኣለና ኢሉ ኣሎ። እዚ መጥቃዕቲ እዚ ኣሜሪካ ኣብ ደቡባዊ ኢራን ኣብ እትርከብ ኤር ሻህር ኣብ ዝርከብ ናይ ባምቡር መዓስከር ንዝፈጸመቶ ንመጥቃዕቲ ዝተዋህበ ግብረ መልሲ እዩ። ናይ ኢራን ሰውራዊ ጋርድ ቃል ኣቐባሊ ብርጋዴር ጀነራል ሆሴን ማሆም ኣብ ማሕበራዊ መራኸቢ ኤክሶም ኣብ ዘመሓላለፍዎ መልእኽቲ፣ ጸላኢ ንኣሜሪካ ብኸምዚ ዝበለ መጥቃዕቲ ንኢራን ከዳኽማ ዝኽእል መሲልዎ እንተኾይኑ ተጋግዩ ኣሎ። ናይ ኢራን ወታደራዊ ስጉምቲ ሕጂ ነቶም ናይ ኣሜሪካ ወታደራዊ መሳለጥያታት ኣብ ምዕናው ዘተኮረ እዩ። እዚ ምስ ተወደአ ድማ እቶም ኣዝዮም ዘሰንብዱ ዝበልናዮም ቀጻሊ ምዕራፋትከ ክንጅምር ኢና፣ ሽዑ መላእ እቲ ዞባ ክስንብድ እዩ ኢሉ። ኣብ መሬትና፣ ማይና ወይ ድማ ናይ ኣየር ክልልና ዝፍጸም ዝኾነ መጥቃዕቲ ብዘይ መልሲ ኣይክተርፍን እዩ። ምህራምን ምህዳምን ግዜ ንሓንሳብን ንሓዋሩን ኣብቂዑ እዩ። ክንሃርም ከለና እውን ዕጽፊ ድርብ ጌርና ኢና ክንሃርም፣ ገና ነቲ ዘሰንብድ መጥቃዕቲ ኣይጀመርናዮን ኢሉ። ብተወሳኺ ናይ ኢራን ኣየር ሓይሊ ምክልኻል ክፍልታት ክልተ ዘመናዊ ናይ ኣሜሪካ ድሮናት ከም ዘውድቑ ብጋህዲ ገሊጾም ኣለዉ። ሓደ ሉካስ ዝተሰየመ ናይ ኣሜሪካ ሰብ ኣልቦ ነፋሪት ኣብ ባንደር ዓባስ ተወቒዑ ወዲቑ። በቲ ካሊእ ሸነኽ ድማ ኣብ ኣንደመሽክ ሰማይ ክበር ናይ ኣሜሪካ MQ-9 ሪፐር ዝተራቐቐ ድሮን ተወቒዑ ወዲቑ ኣሎ። ኣብ ዲፕሎማስያዊ ረገድ ናይ ኢራን ወጻኢ ጉዳያት ሚኒስተር ቃል ኣቐባሊ እስማኤል ባጋይ ኣብ ዝሃብዎ መግለጺ፣ ኣሜሪካ ዝኣተወቶ ቃል እናጠሓሰት ኣብ ዘለተሉ እዋን፣ ኢራን ምስ ኣሜሪካ ናብ ዝኾነ ዓይነት ድርድር ናይ ምእታው ምንም ዓይነት ትልሚ ከም ዘይብላ ገሊጹ። ሕጂ ንሕና ኢራናውያን ምንም ዓይነት ናይ ድርድር ትልሚ የብልናን። ሙሉእ ቆልዓና ሃገርና ኣብ ምክልኻል ናይ ጸላኢ መጥቃዕቲ ዕጽፊ ጌርና ኣብ ምምላስን ጥራይ እዩ። ኣሜሪካ ብመጥቃዕቲ ንኢራን ናብ ጠረጴዛ ድርድር ከግድዳ እየ ዝብልዎ ክሲ ከም ሕልሚ እዩ ዝውሰድ ኢሉ። እቲ ዝሓለፈ ሰነ 17 ዝተፈረመ ናይ ምርዳእ ሰነድ ክልተኣዊ ግዴታታት ዝሓዘ እኳ እንተነበረ፣ ኣሜሪካ ግና ካብቲ ቀዳመይቲ ዓንቀጽ ጀሚራ ቃል ብምዕጻፍ ጸኒሓ እያ። ኣብ ዝረኸብናዮ ሓበሬታ ከም ዝተረድኦ ድማ፣ 180 ዝኾኑ ናይ ኢራን ፓርላማ ኣባላት ብሓባር ብምዃን ኣሜሪካን ኢራንን ብናይ ፓኪስታን ኣተዓረቕቲ ተፈራሪሞም ዝነበሩ ናይ ኢስላማባድ ስምምዕነት ሙሉእ ብሙሉእ ከም ዘብቅዐን ውድቂ ከም ዝኾነን ኣዊጆም ኣለዉ። እዚ ወታደራዊ ውጥረት እናገደደ ምኻዱ ስዒቡ ብዙሓት ናይ ኣየር መንገድታት ናብ ማእኸላይ ምብራቕ ዝገብርዎ ዝነበሩ በረራታት ይስርዛ ኣለዋ። ናይ ካናዳ ሃገራዊ ኣየር መንገዲ ኤር ካናዳ ናብ ቴል ኣቫቪን ዱባይን ዝገበርዎ በረራታት ክሳብ ጥቅምቲ 24 ብግህዶ ሰሪዝዎ ኣሎ። ናይ ግሪክ ዓብዪ ኣየር መንገዲ ዝኾነ ኤጀን ኤርላይንን ናብ ዱባይ ዝገብሮ በረራታት ክሳብ ነሓሰ 31 ከም ዘቋረጾን ናብ ኣርባሊን ባንግላድን ድማ ክሳብ መስከረም 30 ኣጊድዎ ኣሎ። ናይ ፈረንሳ ሆላንድን ጥምረት ዝኾኑ ኤር ፍራንስ ንKLM ንናብ ቤሩት ዝገብርዎ በረራታት ክሳብ ነሓሰ 2 ሰሪዞምዎ ኣለዉ። ናይ KLM ክንፊ ድማ ናብ ሪያድ፣ ደማምን ዱባይን ዝገብሮ በረራታት ሙሉእ ብሙሉእ ሰሪዝዎ ኣሎ። ናይ ሆንግ ኮንግ ካቲ ፓሲፊክ ናብ ዱባይን ሪያድን ዝገብሮ በረራታት ዳግማይ ክጅመር ዝሓሰበ ካብ መስከረም 1 ንደሓር ጥራይ እዩ። እቲ ኣሜሪካ ኣብ ልዕሊ ናይ ኢራን ደሴታት ቀሽም ኪሽን ኣብ ሙሳን ከምኡ እውን ኣብ ባንደር ዓባስን ትፍጽሞ ዘላ መጥቃዕቲ ብምስዓብ ሓደ ወሳኒ ሕቶ ይለዓል ኣሎ። ኣሜሪካ ነዘን ደሴታት ብሓይሊ ክትሕዝ ትሓስብ ኣላ ዶ? ቅድሚ ሕጂ ኣብ መጋቢት ወርሒ ክልተ ስሞም ዘይተጠቐሰ ናይ ኣሜሪካ መከላኸሊ ሰብ ስልጣናት ንዋሽንግተን ፖስት ከም ዝሓበርዎ፣ ፔንታጎን ነቲ ናይ ኢራን 90% ነዳዲ ዝፍነወላ ካርግ ደሴት ወታደራዊ ወራር ንምግባር ይዳሎ ከም ዝነበረ ገሊጾም ነይሮም። እዚ ወረ እዚ ኣብቲ ናይ ሰነ 17 ስምምዕነት ዝሑል ኮይኑ እኳ እንተነበረ፣ ፕሬዚዳንት ትራምፕ ምስ ፎክስ ኒውስ ኣብ ዝገበርዎ ቃለ መጠይቕ ነዘን ደሴታት ናይ ምሓዝ ትልሚ ኣሎ ዶ ተባሂሎም ክሕተቱ ከለዉ፣ ነዚ ሕጂ ክዛረበሉ ኣይኽእልን እየ ብምባል ብስቕታ ሓሊፎም እዮም። ኣብ ሎንደን ኪንግስ ኮሌጅ ናይ ጸጥታ መጽናዕቲ ተሓባባሪ ፕሮፌሰር ዝኾኑ ኣንድሪያን ክሬሊንግ ንኣልጀዚራ ኣብ ዝሃብዎ ትንተና፣ ኣሜሪካ ብታክቲክ ደረጃ ነዘን ትካላት ናይ ምቁጽጻር ወታደራዊ ዓቕሚ ከም ዘለዋ ገሊጾም። እንተኾነ ግና ሳዕቤኑ ከቢድ ምዃኑ የጠንቅቑ። ሓንቲ ደሴት ንግዝያውነት ምሓዝን ንነዊሕ እዋን ዓቂብካ ምጽናሕን ፍጹም ዝተፈላለዩ ነገራት እዮም። ብፍላይ ደሴት ቀሽም ኣዝያ ዓባይን ምስ ምድራዊ ክፋል ኢራንን ቀጥታ ዝተኣሳሰር ምዃኑ ንዓኣ ብምቁጽጻር ኣዝዩ ከቢድ እዩ። ኣናእሽቱ ደሴታት ክትሕዝ እንተደሊኻ እኳ እቶም ቦታታት ኩሎም ካብ ምድሪ ኢራን ንዝትኮሱ ከበድቲ ኣጽዋራትን ድሮናት ሚሳይላትን ፈጣን ጀላቡን ዝተቓልዑ እዮም። ነዚ ንምግባር ኣሜሪካ እንተወሓደ ካብ 5,000 ክሳብ 10,000 ፍሉይ ተዋጋእቲ ሓይሊ፣ መሃንዲሳት፣ ናይ ኣየር ምክልኻል፣ ሕክምና ጉጅለታትን ኣብቲ ደሴት ክተስፍር የግድዳ ኢሎም። ፕሮፌሰር ክሬግ ወሲኾም ክገልጹ ከለዉ፣ ኣሜሪካ ነዘን ደሴታት እንተሓዘት እኳ ኢራን ኣብ ወሽመጥ ሆርሞዝ እትገብሮ መጥቃዕቲ ክተቋርጾ ኣይትኽእልን እያ። ምኽንያቱ ኢራን ነቶም ሚሳይላት ካብ ውሽጣዊ ምድሪ ሃገር እያ እትትኩሶም። እዚ ስጉምቲ እዚ ንኣሜሪካ ናብ ዘይትደልዮ መወዳእታ ዘይብሉ ናይ ምድሪ ኲናት ከእትዋ እዩ። ብተመሳሳሊ ኣብ ጆርጅ ታውን ዩኒቨርሲቲ ናይ ማእከላይ ምብራቕ ፖለቲካ ፕሮፌሰር ዝኾነ ናደር ሃሺም ንኣልጀዚራ ኣብ ዝሃብዎ ፍሉይ ትንተና፣ ኣሜሪካ ነዘን ደሴታት ብፍላይ ድማ ንካርግ ደሴት ብሓይሊ ክትወርር እያ ኣብ ዝብል ሓሳብ ተጠራጣሪ እዮም። ብሳዕቤን እዚ ስጉምቲ እዚ ኣብ ልዕሊ ወታደራዊ ኣሜሪካ ዝበጽሕ ሞትን ኣብ ውሽጣዊ ፖለቲካ ኣሜሪካ ብፍላይ ኣብቲ ናይ ትራምፕ ደጋፊ መሰረት ዝፈጥሮ ናይ ፖለቲካዊ ቁጥዐን ካብ ምብዝሑ ዝተላዕለ ናይ ኣሜሪካ ካሊእ ናይ ኢራቅ ኲናት ዓይነት ታሪኻዊ ውድቀት ከስዕበላ እዩ ዝብል እምነት ኣለዎም። ኢራን ነቲ መጥቃዕቲ እናመከተት ብምዃና ብምግላጽ፣ እዚ መጥቃዕቲ ዝቕጽል እንተኾይኑ ንዋጋ ነዳዲ ኣብ ዓለም ለኸ ደረጃ ብኸቢድ ኩነታት ብዝውስኽ መንገዲ ቀይሕ ባሕሪ እውን ክትዓጽዎ ምዃና ገሊጻ ኣላ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።